ብሪጻ ጸንፊ ንመኸተ ለምዒ፣ ዓዲ ዓዲ ጻዕሪ፣ ዓዲ እንኮ ቀልቢ፣ ትሽዓተ ርእሲ፣ ዓዲ ወለላ፣ ሃገር ሰንደቕ ቃልሲ፣ ዓዲ ወርቂ ቅርሲ፣ ዓደይ መዓር ኣፋ። ኣለና በሉ ደቂ ኤረይ ከም ቀደምና ኣለና። ኣለና በሉ ደቂ ኤረይ ከም ቀደምና ኣለና። ኣለና በሉ ሓደ ልቢ ከይተፈላለና። ጉዕዞ ናጽነት፣ ጉዕዞ ምጽማም እዩ። ዛንታ ናጽነት፣ ዛንታ ተጻዋርነት እዩ። መንገዲ ናጽነት፣ መንገዲ ጽንዓት እዩ። ብሳላቶም ጸኒዖም ዘጽንዑና፣ እንሆ ኣብ ናይ ጽንዓት መስመር ብህድኣት ንሳጉም። ጽንዓት ብጽንዓት ንልምዓት። ኣብ መንጎና ሳይነእትን ጓና፣ ባዕልና ኣለና ላዛባይቶና። ብዓይኖም ዘይርእይዎ፣ ግን ከኣ ብዓይነ ልቦንኦም ዝሰኣልዎ፣ ገዛእ ርእሶም በጃ ኣሕሊፎም፣ መጻኢ ወለዶ ዘስተማቕርዋ፣ ነዛ ናይ ሎሚ ሃገር ተመንዮምልና ሓሊፎም። ፍረ ጽንዓቶም ናጽነት ኣግዚሞምና። እዚ ናጽነት ድማ መጠን እቲ ዝኸፈልዎ ዋጋ ረዚኑ። እንተ ዝዝርዘር ታሪኽ ከኣ ከይጎደለ፣ በብሓደ ተዝንገር፣ ኣይምኣኸሎን እቲ መሬት ምስቲ ባሕሪ ተደርዲሩ፣ መርከብ ኣብ ሜዳ ፓራዲዞ ሰፊሕ ዳስ ተተኺሉ፣ ብዙሕ ሰብ ድማ ኣብ ከባቢ እቲ ዳስ ካብን ናብን ክብል ይረአ። ኣፈፌት እዚ ዳስ ክቡራት ኣጋይሽ ይጽበ ከም ዘሎ ኩነታቱ ይገልጽ። ኣብ ነፍሲ ወከፍ ምንቅስቓስ ታሕጓስን ርሱን ምንቅስቓስን ትዕዘብ። ኣብ ገጽ ነፍሲ ወከፍ ሰብ ድማ ፍስሃ ይንበብ። ኣብ መንጎ ሰማይን ምድርን በይና ዓለም ከኣ ትፈጥር። ፍርቂ መዓልቲ ምስ ኮነ፣ ብዙሓት ኣዴታት ኣቑጽልቲ ሒዘን፣ ዕልልታ እናለርጉሓ ደርፍታት ኣሰንየን ናብዚ ዳስ ይኣትዋ። ካልኦት ብዙሓት እውን ይስዕበአን። ንሕና እውን ንዐን ተኸቲልና ኣብ ውሽጢ ዳስ ምስ ኣተና፣ ክኣትዉ ዘይረኣናዮም ብኣማኢት ዝቑጸሩ ሰባት መቓምጦኦም ሒዞም ጸንሑና። በዚ ድማ ቀሊል ውራይ ከም ዘይኮነ በሪሁልና። ክቡር በዓልና ጉንበት 24፣ ጉንበት 24 ንኽትመጽእ ከቢድ ዋጋ ተኸፊሉ። ህዝቢ ኤርትራ መሪር ሕሰም፣ ጥሜት፣ ኩናት፣ ሽግር፣ ጽምኢ፣ መከራ ንኹሉ ሓሊፉ። ልዕሊ ኩሉ ኸኣ ካብ ህዝብታት ዓለም ህዝቢ ኤርትራ ሕሰም መግዛእቲ ዝርዳእ፣ ሕሰም መግዛእቲ ናይ ጣልያን ርእዩ፣ ናይ ሃይለ ስላሴ ርእዩ፣ ናይ ደርጊ ርእዩ፣ ናይ እንግሊዝ ርእዩ፣ ምረት ናይ ሕሰም ዝተረድአ ህዝቢ ስለ ዝኾነ ምእንቲ ናጽነቱ ተቓሊሱ፣ ተዋዲቑ፣ ተዓዊቱ፣ ናጽነቱ ጨቢጡ። ንዝጨበጦ ናጽነት ድማ ሃገር ክሃንጽ ስለ ዝነበሮ ንህንጸት ሃገር ተበጊሱ ከኣ ኣብ ህንጸት ይርከብ ኣሎ። ስለዚ መሬት ኤርትራ ከኣ ማዕረ እቲ ዝወሰደቶ ዋጋ ጸጋታታ ለጊሳ ትርከብ። ንዚ ዘሎ ጸጋ ንምእላይን ንምምሕዳርን ማሕበራዊ፣ ፖለቲካዊ፣ ቁጠባዊ ንጥፈታት ከኣ ብመደብን ፕሮግራምን ተሰሪዑ ከኣ ኣብ ምካየድ ይርከብ ኣሎ። ሓደ ካብቲ ፕሮግራም እዚ ሕጂ ውዒልናዮ ዘለና መቐረት ናይ ነጻነት ክንገልጽ ስለ ዘለና ኣካል ናይቲ ፕላን ወይ ከኣ ኣካል ናይቲ ንውጥኖ ውጥን ስለ ዝኾነ ህዝቢ ጸግኡ፣ ጉልበቱ፣ ፍልጠቱ ኣወሃሂዱ ከኣ ተሓጒሱ ተፈሲሁ ከኣ እዚ በዓሉ የኽብሮ ኣሎ። እዚ ኮማዊ ዳስ ዝበሃል ኣብ ቅነ በዓል ናጽነት ብህዝቢ ተወዲቡ ባዕሉ ህዝቢ ብናቱ ድልየትን ብናቱ ከኣ ወጻኢ ዝገብሮን ዝሕጎሰሉን እታ መዓልቲ ዘኽብረላን መዓልቲ እያ ማለት እዩ። ንዓመታት ዝኣክል ተጋደልናሉ ወይ ድማ ንዓመታት ዝኣክል ንናጽነት ኢልና ተረባረብናሉ። እቲ ናጽነት ኢልና ተረባረብናሉ ከኣ ፍሪኡ ዝረኣናሉ፣ እቲ ፍረ ከኣ ፍረ ኮይኑ ከይተርፍ ነቲ ፍረ ከመይ ጌርና ነስተማቕሮ፣ ንዕኡ ኣድሚቕና ንርእየሉን ንዕኡ ድማ መብጽዓናን ንኣትወሉን ኮይኑ ንረኽቦ ንሰርሐሉን ዘለና ማለት እዩ። ደሓር ንሕና ከኣ ብፍሉይነት ኤርትራውያን፣ ንሕና ኤርትራውያን ናጽነትና ካብ ካሊእ ትፍለ እያ። ንሕና መስዋእትና ብኡ፣ ብቃልስና፣ ምስ ህዝብና ተሓባቢርና ዘምጻእናያ ሃገር ስለ ዝኾነት፣ ኣብ መወዳእታ እዛ ሃገር እዚኣ ክትዕቀብን ክትሕብሓብን ክትሕሎን ዝግባኣ ሃገር ምዃና እየ ክላቦ እደሊ። ዘይከምዚኣ እንታይ ደሊ? ካልእ እንታይ ደሊ? ንሱ እዩ እቲ ሕልመይ። ንሱ ባህጊ ልበይ። ንሱ እዩ እቲ ሕልመይ። ህጻናት ብጽያፍ ድምጾም ብልዕሊ ዓቕሞም ቋንቋ ሃገረይ ኢሎም ደሪፎም። ኣደታት እንተሳዕስዓ፣ ኣቦታት እንተደበሉ፣ መናእሰይ እንተዘለሉ የምሕረሎም እዩ። ምኽንያቱ መዓልቲ ናጽነቶም ስለ ዝኾነ። ዘይተገብረ፣ ዘይተገብረ፣ ሓሊፍካዮ ነቲ መሪር፣ ኣምዒልካዮ ነቲ ዕረ፣ ነቲ ዕረ። ይስማዕ ኣሎ ወሬኻ፣ ወሬኻ ተጥዕም ወረ፣ ኣሚንካዮ ብጻዕርኻ፣ ኤርትራዊ በዓል ስረ። ክገልጹኻ ተመጹ እምበለይ፣ ኣይጸዓትን ኢልካ እምበለይ፣ እምበለይ፣ ከስክትኻ ተመጹ እምበለይ፣ ኣይምርከኽን ኢልካ እምበለይ፣ እምበለይ። ኣለና፣ ኣለና፣ ፈለምና፣ ሓደ ልቢ ከይተፈላለና። ዘይከምዚኣ እንታይ ደሊ? ዘይከምዚኣ እየ። ካልእ እንታይ ደሊ? ዘይዚኣ እየ። ንሱ እዩ እቲ ሕልሚ። ነዚ በዓል እዚ ንምድማቕ እንታይ ምድላዋት ኢኹም ጌርኩም ዘለኹም እስከ? ብመጀመርያ እዚ ምድላዋት እዚ ንምግባር ውዳበ እዩ። እቲ ቀዳምነት ዘድልየካ ውዳበ እዩ። ካብቲ ውዳበ ከዓኒ እዚ ህዝቢ ጠርናፊ ወዳቢ እንድሕር ረኺቡ ኢደይ ኢድካ ኢሉ ዝምክት ህዝቢ ምዃኑ። ስለዚ ውዳቤና ድማ ኮሚቴታት ኣውፂና፣ እቲ ኮሚቴ ድማ ነናቱ መደባት ተዋሂብዎ በብቲ መደባቱ ምስ ናይ ስራሕ ምክፍፋል ብምግባር ነዚ በዓል እዚ ከዓ ክደምቕ ከምዚ ንሪኦ ዘለና ብኣበርክቶ ናይቲ ህዝብን ናይቲ ኮሚቴ በዓላትን ናይቲ ኣወሃሃዲ ናይቲ ምምሕዳር ከባቢ መካነ ገነት ንሰርሐሉ ዘለና እዩ። ዓመት ዓመት እዚ ቦታ እዚ ብሕሩድ ደረጃ እዩ ዘብዕሎ። ብዳንኬራ ጸወታ፣ ምዝንጋዕ፣ ከምዛ ንሪኦ ዘለና ምሽላም ዳሶም ካብቲ ዝነኣሰ ቆልዓ ክሳብ ዝዓበየ ሽማግለ እዩ ኣብዚኣ ዳስ እዚኣ ዝሳተፍ። ስለዚ እዚ ጉዳይ እዚ ብህዝቢ ባዕሉ ግን ምናልባሽ ህዝቢ መን ይመርሖ እንተበልና ካብ ንኡስ ዞብኡ ናብቲ ምምሕዳር ከባቢኡ ዝገብረሉ ምእላያት ማለት እዩ። እናተኣልየ ኣብዚኣ ደረጃ ብዘይ ህዝቢ ግን ሓንቲ ነገር ክትገብር ኣይትኽእልን። ንሕና ምልምማድ ካብ ንጅምር እኮ ከምዚ 5 ወርሒ ገለ ከምኡ ጌርና ኣለና። እዚ ንሰርሖ ድማ ከም በዓል ኩናማ ገለ ሓሙሽተ ብሄራት፣ ባህላዊ ደርፊ ሓንቲ ኣላትና፣ ናይ ገድሊ፣ ካልእ እውን ኣሎ። ጽቡቕ፣ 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 ብጣዕሚ ጽቡቕ፣ ደሐጉስ፣ ብጣዕሚ፣ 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 ብጣዕሚ ሙሉእ ሓጎስ ሕጉስ ኢና። በቃ፣ በዓል ናጽነት ንምድማቕ እንታይ ኢኽን ትገብራ ዘለኽን? ናለ ሕጂ ተሸባሽብና ኣብዚ ቡን ንገብር ኣለና፣ ናይ ፕሮቶኮል ንሕሉ ኣለና፣ ኣጋይሽ ንቕበል ኣለና፣ ብዋዕዋዒ፣ ብጽቡቕ፣ ጽቡቕ ብሓጎስ ነልኩም ትርኢ ዘለኻ ሽሻይ መሊኡ፣ ጽቡቕ ተሓጒስና ከኣኒ። ጽቡቕ፣ ብጣዕሚ ጽቡቕ ተሓጒስ። እንታይ ምድላዋት ኢኽን ጌርክን ዘለኽን? ሕጂ ናይ ናጽነት ብሓጎስ፣ ድርብ ሓጎስ ስለ ዝኾነ ተሓጒስና ብጣዕሚ። ዮሃና ይብል ኣብ ውሽጥን ኣብ ኤርትራን ዘለኹም፣ ኣብ ደገ ዘለኹም ኣሕዋተይ ኩሎም ደስ ኢሉና ይብል፣ ተሓጒስና ድርብ ሓጎስ። ኣብ ምሳይ ዝስዕስዑ ዝደርፉ፣ ከምኡ እቶም ሙዚቀኛታትን ስድራ ቤተይን ዮሃና ክብሎም እደሊ። ናጽነት ረኺብና፣ ሰላም ረኺብና፣ ሙሉእ ደሞክራሲ ረኺብና፣ ከም ድላይና ንኽንነብር፣ ከም ድላይና እሞ ናጽነት እዚኣ ኸኣ ብኸቢድ ነገር መጺኣ፣ ከምዚ ኢልና ክነውዕላ ንዓና ዓቢ ጸጋ እዩ። ዓቢ ጸጋ እዩ። ብእንጌራ ማይ ጌርና፣ ብሕሩድ ጌርና፣ ብጻዕዳን ቀይሕን ጌርና፣ ዳስና ማዕሪግና፣ ዳስና ጌርና ኸኣ ኣጋይሽና ንቕበል ኣለና። ምስ ናጽነት ከኣ መዳርግቲ ነገር፣ መዳርግቲ የብላን። ዓቢ ነገር እዩ ንዓና እዚ ናጽነት ኩሉ እንትናና እያ። ብዘይ ግብሪ ከንቱ ተወሊድልካ፣ ክሎትና ኣይክንብልን ዶ ሰጊምና። ብደም ጀጋኑ ኣብ ዓድዋ ኮቒላ፣ ባንዴራ ቅያ ኣንበልቢላ ሰማይ ተሰቒላ፣ ንሃገረይ ዝብል ከም ናትኪ ህዝቢ ይርከብ በለኹም፣ ሓደ ደም ሓደ ልቢ። Because on May 24, so sweetie, I like the weather of my country. 24 ግንቦት ትግልኪ፣ ገቢላ ድር ኩሉ ሊሰአኪ፣ መርሓባ ንብለኪ፣ ብህበር 24 ግንቦት። العلم والكفاح والبناء من أجلك نقدم الشهداء يا دول القرن لك الفداء. ናይ ሎም ዓመት በዓል ናጽነት እንታይ ፍሉይነት ረኺብኩምሉ? ናይ ሎም ዓመት በዓል ናጽነት ፍሉይ ዝተረኽቦ፣ እቲ ዝሓለፍናዮ መሪር፣ መሪር ሸርሕን ተንኮልን ናይ ዓለም፣ ዓለም ኩላ ጠሊማትና ኣብ ልዕለና ዘይፍትሓዊ እገዳ ተበይኑልና፣ ንዚ ብሓያል መኸተ ናይ ህዝብና ናይ ውሽጥን ናይ ደገን ስዒርና፣ ተዓዊትና፣ ኣብ ሰላም በጺሕና፣ ኤርትራ ኣብ ቀርኒ ኣፍሪቃ ኣብነት ሰላም ኮይና ትርከብ ስለ ዘላ፣ ህዝብና ከኣ በዚ ተስፋ እዚ፣ እቲ ኣካል ተጸሚዱ ዝነበረ ሓይሊ ኣብ ልምዓት ንኽዋፈር ከኣ ተዋዲዱ ይርከብ ኣሎ። ስለዚ ካብ ዝሓለፈ ዓመታት ፍሉይ ዝገብሮ እዚ ሰላምን ራህዋን ቅሳነትን ስለ ዝተረኽበ፣ ዝያዳ ናይ ህንጸት ስራሕቲ ተበግሶ ከኣ ኣሎ። ሕልናና፣ ገንዘብና፣ ጸጋና ኣብ ተበግሶ ይርከብ። እፎይታ ክንረክብን ሃገርና ክንሃንጽን ኣብ ልምዓት ክንዋፈርን ዶብና ተሓንጺጹ ንውሉድ ወለዶ ክነሕልፎን፣ ስለዚ እዚኣ 28 ብጣዕሚ ካብተን ዓመታት፣ ምኽንያቱ ፍሉይ ክንብል ከለና እምበር ናጽነትና ዘምጻእናላ እውን ንርእሳ መስዋእቲ ዝኸፈልናላን ተቓለስናላን እያ። ድሕሪኡ እውን ነዚ ዶብ እዚ ክንብል መዓት መስዋእቲ ኢና ከፊልና። ስለዚ እታ ፍሉይነት ግን ኩሉ ተወዲኡ ብጽንዓትን ሓቦን ናይ ህዝቢ ኤርትራ ንሕና ዓወት ክንጭብጥ ከም ዝኸኣልና እዩ ዝስምዕ። ተጸሚምና፣ መኪትና፣ ነዚ ዕላማ እዚ ንኽንበጽሕ ዝገበርናዮ ተጻዋርነት ዘንጸባረቕናሉ፣ ሓያላት ሃገራት፣ ሓያላት ውድባት ተባሂለን ዝጽውዓ ኣብ ልዕሌና ዝግበር ዝነበረ ሽርሕታት መኪትና፣ ሽርሕታት እዚ ከኣኒ መኪትና ልዕላውነትና ኣንጸባሪቕና፣ ልዕሊኡ ከኣኒ ኣብ ልዕሌና ዝነበረ ማዕቀብ ተላዒሉ። እዚ ማዕቀብ እዚ ክለዓል ከሎ ከኣ ስቕ ኢልካ ኣይለዓልን እዩ። ዝነበረና ስኒ ምንካስ፣ ተጸማምነት፣ ውዳበ፣ ኩሉ እዚታት ኣብ ቦትኡ ሳላ ዝነበረ። ርእሰ ዓንቀጽ፣ መርድእ፣ ዜናን ጥራይ እየ ዝደሊ። መርድእ ደኣ እሞ። እንታ ቆልዓ፣ ልበይ ኣውዲቐ መታን ክሰምዖሲ፣ ኪድ ደኣ፣ ኪድ ዝወደይ። መንግስቲ ኢትዮጵያ ኣብ ስምምዕ ኣልጀርስ ክታሙ ኣንቢሩ ከሎ፣ ካልእ ምስምስ እንዳፈጠረ ምሕንጻጽ ዶብ ኣብ ዘናውሓሉ ዘሎ እዋን፣ ተወሳኺ ውድብ ሕቡራት ሃገራት ከኣ ንኤርትራ እገዳ ወሲንላ። እንታይ ዝበልካ? እዛ ዘለናያ ዓለም ሎሚ ዝሓየለ ጥራይ እዩ ዝነብራ። ኣንታ ሙሽሙሽ፣ መን ድዩ ሓያል? ገንዘብን ኣጽዋር ዘለዎ እምበር መን ደኣ? በቃ፣ ወርቅን ጠበንጃን ዘለዎ ሓያል ኢኻ ትፈልጥ። የስ፣ ሚሳይል፣ ሮኬት፣ ዘይተኣደነ ኩንታላት ወርቂ፣ ኣልማዝ፣ ተለካ ደኣ መን ክደፍረካ? እዞም የሕዋትካ ግና ነዚ ዝዘርዘርካዮ ከይሓዙ ሓያላት ኮይኖም ንሓያላት ከኣ ስዒሮም። ቀደምን ሎምን እኮ ሓደ ኣይኮነን። እንታይ እሞ ፍልልዩ? ቀደም ክጋደሉ ከለዉ ኣብ ፈቐዶ ስንጭሮ በዓትታት መሕብኢ ነይርዎም። ሎሚ ግን ኣብ ቃልዕ እዩ። ኣየ ንስኻ! እዛ መሬትሲ እንቋዕ ንዓኻን ከማኻ ዝመስሉ ጥራይ ኣይኮኑ ደቃ። ከምቶም ጀጋኑ ኣቦታትካን ኣዴታትካን ጽናዕ። ኩላትና ንጽናዕ። ንጽንዓትና ጎሚጡ ዝሓልፍ እንተሎ ድማ ወይልኡ። እዎ! እውይ ማማ! ክመርሕዎ! ቴሌቪዥን ክርኢ ጸኒሐሲ! እዎ! እዚኦም ባይቶ ጸጥታ። እሂ፣ እንታይ ኢሎምና ሕጂ ኸ? እቲኦም ውድብ ሕቡራት ሃገራት። ቀደለ! እቲኦም ሕብረት ኣፍሪቃ። ዓለም ብዓለማ ኩላ። እሂ እሞ ዓለም ብዓለማ ዶ ክትዛረየና ደልያ? ብምሉኦም ተኣኪቦምሲ ብሓደ ድምፅስ እገዳ ናይ ኤርትራ ኣልዒሎም። ብስራትካ ትጥዓም ዘወደይ። እዞም ደቀይ፣ ኣብ እምባ ተጸጊዕና ዲና? ኣይተጸጋዕናን። ኣብ ጎቦ ተጸጊዕና ዲና? ኣይተጸጋዕናን። እንታይ ደኣ? ብጽንዓት ኢና። ሕጂ እውን ጽንዓት ብጽንዓት ንልምዓት። በዓል ናጽነትና ብሓፈሻ እንታይ ሓላፍነት እዩ ዘሰክመና ከም ኤርትራውያን? እወ፣ ሕጂ እንታይ እዩ ሃገር ክንብል ከለና ኢና ክንምለስ ድሕሪት። ሃገር እንታይ እያ? ሃገራውነተይ ክትብል ከለኻ እንታይ ኢኻ? ካልእ ኩሉ ረሲዕካ። ሃገር ዘይብሉ እንታይ እዩ? ኣበይ ይነብር? እንዳ መን ይረግጽ? መን መሰሉ ይሕልወሉ? መን ከ እንታዋይ ኢኻ ዝብሎ? እዚኣ እታ ቀዳመይቲ እያ። ስለምንታይ እዩ እዚ ኩሉ መስዋእቲ? ስለምንታይ ከ ቀደም ኣቦታትና ኣብ ማሕበራት፣ ኣብ ካልእ ቃልሲታት ኣካይዶም? ንሕና እኳ ግዜ መግዛእትና እዚ ኣይኮነን። ናይ ውሉድ ወለዶ ኣቦታትና፣ ኣቦሓጎታትና ዘምጽእዎ ቃልሲ እዩ። ስለዚ እዚ ናጽነት ንዓና እንታይ ከሰክመና ኣለዎ? እዚ ኩሉ ዝሓለፍናዮ መስዋእቲ ክንዕቅባ ክንክእል ኣለና ነዛ ሃገር። ምኽንያቱ ዓቂብካ ሃገርካ እንታይ ኢኻ ክትገብር ዘለካ? ነቲ ዝሓለፈ ገዲፍካ እስኻ ኣብ ልምዓት፣ ኣብ ምዕባለ ዝመጽእ ውሉድ ወለዶ ከኣ እንታይ ክትኾኖ ኣለካ? ኣርኣያ ኮይና ኣብ ምዕብልቲ ሃገር እፎይታ ረኺቡ ኮፍ ክብል። ስለዚ ኩላትና ሓላፍነትና እንታይ እዩ? ንሕና ንሃገርና ክንሕልዋን ክነማዕብላ፣ ብቁጠባ ይኹን ብልምዓት ይኹን ኩሉ ከታስ ነታ ሃገር እዚኣ ዝደሊ ክንሕብሕብ ከም ዘለና ኢና ሓላፍነት ዝሰክመና። እዛ ሓላፍነት እዚኣ ከኣ ህዝቢ ኤርትራ ዝንግዓ የብሉን። በዓል ናጽነት ኮይኑ፣ ምምሕዳር ከባቢ ፓራዲዞ ምድላዋት ገይሩ ዘሎ። ኣብዚ ዳስ እዚ እንታይ ክትዕዘብ ጸኒሕካ? እስከ ትዕዝብትኻ። ንርኢ ኣለና። ፍሽኽትኡ፣ ኣቀባብልኡ፣ ኣለባብስኡ፣ ውዳቢኡ ንሪኦ ኣለና። እቲ ንሪኦ ዘለና ከዓኒ ልዕሊ እቲ ማንም ዝነበረ ግዜያት ንሕልፎ ነበርና። እዚ ኣዳራሽ እዚ እዚ ወይ እዚ ዳስ እዚ ንርኢ ኣለና። ካብ መጠን ንላዕሊ ካብቲ ዝነበረና ቅድሚ ሕጂ ዝኣቱ ዝነበረ፣ ዝሳተፍ ነበረ ህዝቢ ተዓጻጺፉ እዩ። ኣብ መንእሰይ ድዩ፣ ኣብ ዓበይቲ ድዩ፣ ኣብ ንኣሽቱ ድዩ፣ ኣብ ኩሉ ንሪኦም ዘለና እዩ። ስለዚ ዕግበት ኣለና ኣብዚ ናይ ሎሚ ዓመት ንገብሮ ዘለና፣ እዛ ናይ ሎሚ ዓመት ንሪኣ ዘለና እውን ብጣዕሚ ዓጊብና ኣለና ማለት እዩ። ኣብዚ ብጣዕሚ ነናቱ ስምዒት፣ ነናቱ ሓጎስ፣ ዝተፈላለየ ክዳን ተኸዲኑ ብስምዒት፣ ካልእ ፍሉይ ነገር በቃ ሓጎሱ ከማን ክቆጻጸሮ ኣይከኣለን። ዝርብ ሓጎስ፣ ዝርብ ሰላም ኮይኑና ብጣዕሚ ጽቡቕ ንሕልፎ ኣለና። ኣብ መወዳእታ እሞ በዚ ኣጋጣሚ እዚ ክትብልዎ እትደልዩ መልእኽቲ እንድሕር ኣሎ፣ ምስዚ ኩነታት እዚ ኣተኣሳሲርኩም። ኣነ ሕጂ ብዚ ከተሓላልፎ ዘሊ፣ በዚ ሕጂ ተሓጒስና ዘለና መዓልቲ ኣብ ኩሉ ሃገር ክህነጽ እንድሕር ደኣ ኮይኑ፣ ጽርግያ ክስራሕ እንድሕር ኮይኑ፣ ቤት ትምህርቲ ክስራሕ እንድሕር ደኣ ኮይኑ፣ ልምዓት ክስራሕ እንድሕር ደኣ ኮይኑ፣ ዲጋ ክስራሕ እንድሕር ኮይኑ፣ ኣብ ትሕቲ ዲጋ ይኹን ኣብ የማን ይኹን እንስሳና፣ ጥሪትና፣ ጸባና እንድሕር ደኣ ክነፍሪ ኮይንና፣ ኢደይ ኢደይ ኢልካ ነዛ ሃገር እዚኣ ክነልምዓ ክንክእል ኣለና። ነዚ ስራሕ እዚ ክንሰርሕ፣ ነዚ መበል 28 ዓመት በዓል ናጽነት፣ ጽንዓት ብጽንዓት ንልምዓት ኢልና ንኣትዎ ዘለና ክንሰርሕ ከለና ወይ ድማ ነቲ ቴማ ተባሂሉ ዘሎ ክንበጽሖ እንድሕር ኮይና ናይ ህዝቢ ተወፋይነት ስለ ዝኾነ፣ ህዝቢ ተወፍዩ፣ ህዝቢ ኣንቂዱ፣ ህዝቢ ተጠርኒፉ፣ ህዝቢ ተወዲቡ ዝሰርሓሉ እዩ። ስለዚ ኣብዚ ናይ ስራሕ እዚ ንዓይ ንዓኻ ከይተባሃልና ኢደ ኢድካና ንምክተሉን ንዕወተሉን ንሃንጸሉን ግዜ ስለ ዝኾነ፣ ኣብዚ ሓደ ከም መብጽዓ ኣቲና ሃገርና ነልምዐሉ ክኸውን፣ ልዕሊ ኩሉ ድማ ንነበርተይ ምምሕዳር ከባቢ መካነ ገነት ስለቲ ዝገበርዎ ኣበርክቶን ጻዕርን ስራሕን ብልቢ የመስግን። የቐንየለይ። የቐንየለይ ኣነ እውን። ኣብዚ ምሳና ዘላ ብሕጂ ክትፈልጥዋ ዘለኩም ዓባይ ኤርትራዊት ኣመሪካዊት ተዋሳኢት እያ። ቲፋኒ ሓድሽ ትበሃል። ኣብ ኣሜሪካ እቲ ዝለዓለ ስም ሒዛ ትኸይድ ዘላ ተዋሳኢት እያ። ሓብትና ስለ ዝኾነት ኣብዚ ምሳና ኣላ። ከም ኩልና ኣሕዋትና ንሪኣ። ኣብቲ ኣሜሪካ ግን ካልእ። ስለዚ ንዓኻትኩም ክብረት፣ ንሃገር ክብረት ኣብዚ መፂኦም ኣለዋ። ብስም ኩላትኩም የመስግና። የቐንየለይ። Would you say something in English? Just say something. I just want to say, የቐንየለይ! Thank you for having me and happy independence!